ናጽነት ኤርትራ። እምበኣር፣ ብምኽንያት በዓል ናጽነት ኤርትራ ፍልይ ዝበለ መደብ ሒዘልኩም ቀሪበ ኣለኹ። እቲ ፍልይ ዘብሎ ከኣኒ ፍሉያት ኣርቲስት ኤርትራ ሒዘልኩም መጺአ ኣለኹ። ኣነ ድሕሪ ስቴጅ ኮይነ ይዛረብ ዘለኹ። ምሳይ ናብ ስቴጅ ከዱ ኢኹም። ሳዕሪ ለይለየ ክማላእክዶ፣ ጎልጎል ሰራየ ክማላእክ። ሳዕሪ ለይለየ ክማላእክዶ፣ ኮለጉዛየ ክማላእክ። ሳዕሪ ጨብጨባ ክማላእክዶ፣ ጎላጉል ባርካ ክማላእክ። ሳዕሪ ጨብጨባ ክማላእክዶ፣ ጎልጎል ዓንሰባ ክማላእክ። ሳዕሪ ለይለየ ክማላእክዶ፣ ጎልጎል ሰራየ ክማላእክ። ብኣውቶቡሰይ ክማላእክዶ፣ ሰምሃር ሰንዒተይ ክማላእክ። ሕራይ እንቴልክስ ክማላእክዶ፣ ዓሰብ ደንካልያ ክማላእክ። ሳዕሪ ለይለየ ክማላእክዶ፣ ኮለጉዛየ ክማላእክ። ሃገረይ ክብረተይ ብዙሕ ተፈልየኪ፣ ነዛ ተመሊሰ ንፍቕ ዝሓድረኪ። ጸሊአዮ ስደት ናፊቖ ሕቑፎኺ፣ ጣዕሳ ወሪሱኒ ምስ ተፈለኹኺ። ምዳና ምዳና ተዛዓበኹላ፣ እታ ቤት ትምህርተይ ዝተምሃርኩላ። ትረኣየኒ ኣላ ከማይ ላበኹላ፣ ከም ጉልመት ኣብ ጎኒ ዓይነይ ቦቒላ። እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ ኣብዛ ዓለም እዚኣ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ ኣብዛ ዓለም እዚኣ እሞ። ሃገረይ ክብረተይ ብዙሕ ተፈልየኪ፣ ነዛ ተመሊሰ ድቃስ ስነልኪ። ጸሊአዮ ስደት ናፊቑ ሕቑፎኺ፣ ጣዕሳ ወሪሱኒ ምስ ተፈለኹኺ። ምዳና ምዳና ተዛዓበኹላ፣ እታ ቤት ትምህርተይ ዝተምሃርኩላ። ትረኣየኒ ኣላ ከማይ ላበኹላ፣ ከም ጉልመት ኣብ ጎኒ ዓይነይ ቦቒላ። እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ ኣብዛ ዓለም እዚኣ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ እንታይ እሞ፣ ኣብዛ ዓለም እዚኣ እሞ። ላለየ፣ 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 ላለየ። ተዓመልኩም ምስ ጓና ኣይትንኮሩ፣ ተዓመልኩም ምስ ጓና ኣይትንኮሩ። ለመጸልኩም ገልገላ ኣይትስረሩ፣ ክነግረኩም ደሞ ተኣበሩ። ወዲ ገልገል ሒዝካ ናብ ዱሩ፣ ወዲ ጓና ሸውዓተ መጉሩ፣ ሻሙነይቲ ረጊጹ ብእግሩ። ኣብ ራዛ ዓለም መዝንጋዓሉ፣ ተዓመልኩም ገልገላ ኣይትስረሩ። ላለየ፣ ላለየ፣ ሳዕሪ ለይለየ ክማላእክዶ፣ ጎልጎል ሰራየ ክማላእክ። ሳዕሪ ወሰን ክማላእኪ ዶ ጎልጎል ሓማሴን ክማላእኪ። ላለየ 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 እንድዕሉ ርእሰይ የብለኒ እንድዕሉ ልበይ የብለኒ እንድዕሉ ጎነይ የብለኒ መመሊሱ ድማ ቃርረኒ እንድዕሉ ጎነይ የብለኒ። ናፍቖት ናይ ዓደይ እዩ መስለኒ ናፍቖት ናይ ዓደይ እዩ መስለኒ እንድዕሉ ልበይ የብለኒ። ሳዕሪ ጨብጨባ ክማላእኪ ዶ ጎልጎል ዓንሰባ ክማላእኪ። ሄይ! ሳዕሪ ለይለየ ክማላእኪ ዶ ከለጉዛየ ክማላእኪ። ሄይ! ሳዕሪ ወሰን ክማላእኪ ዶ ጎልጎል ሓማሴን ክማላእኪ። ኣብቲ ሕሩስ ሕሩስ ጣሕሾም ዝበልክዎ ከመይ ኣቢለ ክረስዖም እየ። ኣብቲ ጠረር ጠረር ዝጓሰኽዎ ኸ ከመይ ኣቢለ ክረስዖ እየ። ኣብቲ ሕሩስ ሕሩስ ጣሕሾም ዝበልክዎ ከመይ ኣቢለ ክረስዖም እየ። ምስቲ ዓይኒ ዓዲ ሸነን ዝበልክዎ ከመይ ኣቢለ ክረስዖ እየ። ላለየ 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 ባሕሪ ተሳጊረ ኣየር እውን ሰሪረ ባሕሪ ተሳጊረ ኣየር እውን ሰሪረ ሪሻን ተሰቒለ ምህሮ እውን ቀሚሰ ኣብታ መዕበይተይ ምስ መተዓቢተይ ኣብታ ቤት ትምህርተይ ምስታ መማህርተይ ኣብታ ንእስነተይ ምስ ትዝታታተይ ኣብታ ንእስነተይ ምስ ትዝታታተይ ኣብቲ ሕሩስ ሕሩስ ጣሕሾም ዝበልክዎ ከመይ ኣቢለ ክረስዖም እየ። ኣብቲ ጠረር ጠረር ዝጓሰኽዎ ኸ ከመይ ኣቢለ ክረስዖ እየ። ኣብቲ ጠረር ጠረር ዝጓሰኽዎ ኸ ከመይ ኣቢለ ክረስዖም እየ። ምስቲ ዓይኒ ዓዲ ሸነን ዝበልክዎ ከመይ ኣቢለ ክረስዖ እየ። ላለየ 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 ስደት ጥዒመዮ ጥዑም መሲሉኒ ኤውሮጳ ሰፊረ መዓስ መቺኡኒ ኣሜሪካ ኸይደ መዓስ ጥዒሙኒ ኣውስትራልያ ኸይደ መዓስ ጥዒሙኒ እስራኤል ተኸድኩ መዓስ ጥዒሙኒ ስደት ፈቲነዮ ጥዑም መሲሉኒ ናፍቖት ዓደይ እዩ ድቃስ ከሊኡኒ ኣብቲ ሕሩስ ሕሩስ ጣሕሸም ዝበልክዎ ከመይ ኣቢለ ክርስዖሞ በቲ ጎቦ ጎቦ ዝጓሰኽዎ ከመይ ኣቢለ ክርስዖ ምስ ዓይኒ ዓዲ ሸነን ዝበልክዎ ከመይ ኣቢለ ክርስዖሞ ኣብቲ ዕሙር ጓይላ ክራር ሒዘ ዝጸለልክዎ ክርስዖ። ዝውነይ ዝውነይ ፈጸገኒ ኸደ ዓደይ ተለዓለ ተለዓለ ዝውነይ ተለዓለ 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 ከደውነይ ተለዓለ ላሌ ላለይ ላሌ ላለይ ላሌ ላለይ ላሌ ላለይ ምዳና ምዳና መዕበይተየይ ምዳና ምዳና መዕበይተየይ እታ ቤት ትምህርተይ እታ ገዛውተይ እታ ቤት ትምህርተይ እታ ገዛውተይ ከደትውነይ ከደትውነይ ለለለለይ። ሓዘ ጉንበይ ሓዘ ውነይ ተለዓለ ኸደውነይ ከደውነይ ከደውነይ ተለዓለ ኸደውነይ ለለለለይ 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 ምዳና ምዳና እቲ ዓደየ ምዳና ምዳና ዓደይ መዓረየ ምዳና ምዳና ዓደይ መዓረየ ምዳና ምዳና ኤሪትራ ዓደየ ምዳና ምዳና ካብ ኣዕበይተየ ምዳና ምዳና ካብ ቤት ትምህርተይ። ሕልፍ ሕልፍ ኢለ ዜማ እገብር እየ። ብዙሕ እኳ ኣይኮንኩን። ግን ነታ ዜማ ኣብኡ እየ ዘውጽኣ፣ ነታ ቆልዓ መብጽዓ ኣብ ሳዋ። ኣብ ሳዋ ኣውጽኤያ፣ ኣጋጣሚ ኣንጎሶም ኢሳቕ እዩ እታ ግጥሚ ዝገብራ። እታ ግጥሚ ናይታ ደርፊ ማለት እዩ። ኣንጎሶም ኢሳቕ ከኣ ኣብ ሳዋ ስለ ዝነበረ ነታ ዜማ ይህቦ። እዚኣስ ንበዓል ናጽነት ንትግርኛ ንበኺታ ሃባ እብሎ። ነታ ደርፊ ሒዝዋ፣ ኣብኡ ከላ ግጥሚ ገይረላ፣ ነታ ደርፊ ሒዝዋ ከኣ ነስመራ መጽእ። ንሕና ኣይመጻናን። ነዊሕ ኢና ኮፍ ኢልና ሽዑ፣ ዓመት ከባቢ። ኣብዚ ሰሪሖማ ምስ መጻኹ፣ ኣጋጣሚ ብኻልእ መገዲ፣ ብኻልእ ስራሕ ምስ መጻኹ ነስመራ፣ እታ ደርፊ ምስ ሰማዕኩዋ፣ ቁሩብ ተባላሽያ ጸኒሓትኒ። ኣብቲ ዘያይማ ኣነ ዝገበርኩዎ ዜማሲ መሊኤ ሂበዮም፣ ኣይተሓጎስኩላን። ሕጂ ከይደ የማነ ኪዳነ እዩ ነይሩ። የማነ ኪዳነ በዚ ኣጋጣሚ እዚ ሓደ ነኽብሮ ንፉዕ ሰብ እዩ። ካልእ ብዘይገድስ ማለት እዩ። ንየማነ ብሎ፣ "ዋ፣ እዛ ዜማ ተባላሽያ ኣላ። ከምዝን ከምዝን ኮይና ኣላ፣ ኣነ ከምዚ ኣይኮንኩን። እታ ሳምፕል ዝሰራሕኩዋ ግን እዚኣ እያ፣ ስምዓያ እሞኒ። ሕጂ ዘላን እታ ሕጂ ሰሪሐያ ዘለኹ ኣነ ዝሰራሕኩዋን በበይነን።" ሕጂ ምስ ሰማዕናያ መዓት ፍልልይ ጸኒሕዋ። ካልእ ናይ ቴክኒክ ጉዳይ እዩ፣ ናይ ትራክ፣ ናይ ኪቦርድ፣ ናይ ድራም፣ ናይ ገለ ነይሩ። ኣተዓራሪና ጽብቕቲ ደርፊ ኮይና። ጽብቕቲ እያ፣ ከም ዝብለካ ኣንጎሶም ኢሳቕ ግጥሚ ገይርላ። እንደገና ኣብቲ መድረኽ እውን ሓደ ቆልዓ ከለላ፣ ከምዚ ከለላ፣ ቁንጮ፣ ከለላ ይመስለኒ። እዚ ከምዚ ቁንጮ ቁንጮ ብዘይ ዓቀብሽ ከለላ ነይርዋ። መሳጢት ኮይና እታ ደርፊ ማለት እዩ። ቆልዓ መብጽዓ ተደሪፋ ኣብ ባሕቲ መስከረም እዩ ዝከረኒ። ኣብ ባሕቲ መስከረም ተደሪፋ ጽብቕቲ ኣጋጣሚት ኮይና። በኺተየ፣ ቆልዓ መብጽዓ ኣብ ከመይ ኣጋጣሚ ደሪፍክያ? ቆልዓ መብጽዓ ኣብ መዓልቲ ናጽነት እየ ደሪፈያ። ቆልዓ መብጽዓ እንታይ እዩ ትርጉሙ? እንታይ ማለት እዩ? ቆልዓ መብጽዓ ማለት ተማህሊሉ ዝተወልደ ኮይኑ ቆልዓ መብጽዓ ኢኻ ትብሎ። ስለዚ ናጽነትና ከኣ ብኽንደይ መስዋእትን ብኽንደይ ጻዕርን ስለ ዝመጸት ከም ቆልዓ መብጽዓ ኢና ንበቃ። ወላ ናተ ክንጥምታ። ሕጂ ቆልዓ መብጽዓሲ ክትጥምትዮ ኣይትኽእልን እያ እታ ኣደ። ምኽንያቱ ኣዝያ እያ ትፈርሖ። ስለዚ ንሕና ኸኣ ንናጽነትና ብኽብሪ፣ ብኽብሪ፣ ብኽብሪ ስለ ንርእያ፣ ከምዚኣ ጌርና ክንጥምታ ከማን ንፈርሓላ ኢና። ኣዚና ስለ ንሕብሕባ። ስለዚስ ቆልዓ መብጽዓ ማለትሲ ብኽንደይ ሽግርን ጸገምን ገልታዕታዕን ዝመጸ ስለ ዝኾነ፣ ከምኡ ማለት እዩ ቆልዓ መብጽዓ። ብሓጺሩ፣ ቆልዓ መብጽዓ ማለት ንኤርትራስ ከም መብጽዓ ጌርኩም ናጽነት ንኽተምጽዋ ዝወፈኹምላ ማለት እዩ። ልክዕ። ብጣዕሚ ደስ ትብል ቃል እያ። የቐንየለይ። እዞም ቆልዓ መብጽዓ ዝበሃሉስ ክትርጉማ ከሎስ ብናጽነት ኤርትራ እዮም ክትርጉማ ማለት እዩ። ብልክዕ። ጽቡቕ ዕድል እምነየልኪ፣ ባይታ ሓፍተይ። የቐንየለይ፣ እሺ። ንዓኹም ኮላይ። ንዓኺ እዩ እዚ መድረኽ። ቻው መዓት። እሺ። ወረቐት ሰማይ ቆልዓ መብጽዓየ ናጽነተይ ገና ገና የዋ ገና ዝዋ። ቆልዓ መብጽዓየ ናጽነተይ ገና ወልዶ ጸሓይ ዘይሰረቐት ሰማይ ቆልዓ መብጽዓየ ናጽነተይ ገና ገና የዋ ገና ዝዋ። ሓንቲ ካብ ሓሙስ እያ ቆልዓ መብጽዓ ኣድባራት ተሰተት ኩላ ስለኣ ንዓይነት ከይኮነ ኢለ ዓይኒ ጠማቲ ስማ ትበቅቕ ካብ ሽሕ ነዛ ሓንቲ እንኳይ ንናጽነተይ ናይ ሰብ ሕድሪ ዓይንኻ እኳ ትገንሕ ፍቕሪ። ሓንቲ ካብ ሓሙስ እያ ቆልዓ መብጽዓ ኣድባራት ተሰተት ኩላ ስለኣ ንዓይነት ከይኮነ ኢለ ዓይኒ ጠማቲ ስማ ትበቅቕ ካብ ሽሕ ነዛ ሓንቲ እንኳይ ንናጽነተይ ሰብ ሕድሪ ዓይንኻ እኳ ትገንሕ ፍቕሪ ኮይነን እምበር ፍቕሪ ናጽነተይ ከም ቆልዓ መብጽዓ ዝበቀለ ዓይነይ ዘይበቅቕ ፍቕሪ ናጽነቱ ናተይ ግዳ ፍሉይ ሓለፋ መስዋቱ። ፍቕሪ ኮይነን እምበር ፍቕሪ ናጽነተይ ከም ቆልዓ መብጽዓ ዝበቀለ ዓይነይ ዘይበቅቕ ፍቕሪ ናጽነቱ ናተይ ግዳ ፍሉይ ሓለፋ መስዋቱ። ቆልዓ መብጽዓየ ናጽነተይ ገና ወልዶ ጸሓይ ዘይሰረቐት ሰማይ ቆልዓ መብጽዓየ ናጽነተይ ገና ገና የዝዋ ገና ዝዋ። ቆልዓ መብጽዓየ ናጽነተይ ገና ወልዶ ጸሓይ ዘይሰረቐት ሰማይ ቆልዓ መብጽዓየ ናጽነተይ ገና ገና የዝዋ ገና ዝዋ። ሓንቲ ካብ ሓሙስ እያ ቆልዓ መብጽዓ ኣድባራት ዝሰጠት ኩላ ምስሌኣ ንዓይነት ከይኮነ ኢለ ዓይኒ ጠማቲ ስማ ትበቅቕ ካብ ሽሕ ነዛ ሓንቲ እንኳይ ንናጽነተይ ስማ ሕድሪ ዓይንኻ እኳ ትገንሕ ሓንቲ ካብ ሓሙስ እያ ቆልዓ መብጽዓ ኣድባራት ዝሰጠት ኩላ ምስሌኣ ንዓይነት ከይኮነ ኢለ ዓይኒ ጠማቲ ስማ ትበቅቕ ካብ ሽሕ ነዛ ሓንቲ እንኳይ ንናጽነተይ ናይ ሰብ ሕድሪ ዓይንኻ እኳ ትገንሕ ካልእ ፍቕሪ። ፍቕሪ ኮይነን እምበር ፍቕሪ ናጽነተይ ከም ቆልዓ መብጽዓ ዝበቀለ ዓይነይ ዘይበቅቕ ፍቕሪ ናጽነቱ ናተይ ግዳ ፍሉይ ሓለፋ መስዋቱ። ፍቕሪ ኮይነን እምበር ፍቕሪ ናጽነተይ ከም ቆልዓ መብጽዓ ዝበቀለ ዓይነይ እንተዘይበቅቕ ፍቕሪ ናጽነቱ ናተይ ግዳ ፍሉይ ሓለፋ መስዋቱ። ዓደየ ፍቕርኺ ረዚን እዩ ከም ፍቕሪ ቆልዓ፣ ቆልዓ መብጽዓ ንዓኺ ሽምዓ ክሰብክዮ ኣለኪ ዜጋ ኣብ ቅድሚ ሓደጋ። ኤረየ ፍቕርኺ ረዚን እዩ ከም ፍቕሪ ቆልዓ፣ ቆልዓ መብጽዓ ንዓኺ ሽምዓ ክሰብክዮ ዝግጆ ዜጋ ኣብ ቅድሚ ሓደጋ። ዓደየ ፍቕርኺ ረዚን እዩ ከም ፍቕሪ ቆልዓ፣ ቆልዓ መብጽዓ ንዓኺ ሽምዓ ክሰብክዮ ኣለኪ ዜጋ ኣብ ቅድሚ ኤረየ ፍቕሪ ክርእዝን እዩ ከም ፍቕሪ ቆልዓ፣ ቆልዓ መብጽዓ ንዓኺ ሽምዓኺ ዋርሳይ እዩ ዝብጆ ዜጋ ብሓደጋ። ዓደየ ፍቕሪ ክርእዝን እዩ ከም ፍቕሪ ቆልዓ፣ ቆልዓ መብጽዓ ንዓኺ ሽምዓኺ ዋርሳይ እዩ ዝብጆ ዜጋ ብሓደጋ። ኤረየ ፍቕሪ ክርእዝን እዩ ከም ፍቕሪ ቆልዓ፣ ቆልዓ መብጽዓ ንዓኺ ሽምዓኺ ሰእፍኪ እዩ ዝብጆ ዜጋ ኣብ ቅድሚ ሓደጋ። በኺታ ሌላና ኣብቲ መጀመርያ ዝመጻትና ማለት እዩ፣ ኣብ ናቕፋ እዩ ነይሩ፣ ኣብ ወግሬት ዝበሃል ቦታ። ኣጋጣሚ ኮይኑ ናይ ትግረ ደረፍቲ ኣይነበረናን ሽዑ ኣብቲ እዋንቲ፣ ኣብ 87 ማለት እዩ። ኣብ 87 ደረፍቲ ናይ ትግረ ዝበሃል ኣብቲ ጉጅለና ኣይነበራን። ደቂ ኣንስትዮ ኮነ ዋላ ደቂ ተባዕትዮ ኣይነበሩና። ንመጀመርያ ግዜ እያ መጺኣትና በኺታ ሽዑ። ኣብ ናቕፋ እያ መጺኣትና፣ ዝከረኒ፣ ኣብ ወግሬት ነይርና። ሽዑ እተን ናይ ትግረ ዝደርፋ ነበራ ደረፍቲ፣ ሕጂ እኳ ተሰዊኣ ነብሳ መሓራ ኣበባ ትበሃል ነይራትና። ከምዚ ገጢሞም ህብዋ፣ ዘዪሞም ህብዋ፣ እሳ እያ ትደርፍ ነይራ። ካልኦት እውን ይፍትና ነይረን ናይ ሓባር ገለ መለ። በኺታ ምስ መጻትና ግን እቲ ዝነበረ ቡኮ ናይ ትግረ ተዓጽዩ ጥራይ እውን ክብል ኣይክእልን እየ ኣነ። ትግረ ረኺብካሲ ሓንቲ ናይ ትግረ ደራፊት ኣላትና ኢልካ ጥራይ ትድምድሞ ኣይኮነን። ናይ በኺታ ሕጂ በዓልቲ ቤተይ ስለ ዝኾነት ገለ ጥራይ ዘይኮነሲ ዝኾነ ሰብ ክብሎ ዝኽእል እዩ ከም ርድኢት ናተይ። ሓንቲ ብልጽቲ ደራፊት፣ ጅምር ከየበለት ንፍዕቲ ደራፊት እያ ነይራ በኺታ። ኣባል ጉጅለ ባህሊ ከም ትኸውን ብዘይ ምጥርጣር ኣነ ርእሰ ተኣማንነት ነይርኒ። ምኽንያቱ ዝነበራ ትዕድልትሲ ጎሲኻ ክትሓልፋ ዝኽእል ኣይኮነን ማለት እዩ። በኺታ ንፍዕቲ ድምፃዊት እያ። ኣብ ዝተፈላለየ እዋናት እቲ ፍሉይ ናይ በኺታ ከም ድምፃዊት ናይ ትግረ፣ ዓረብ እውን ምሳና፣ ብፍላይ ዓረብ እኳ ኣብ ብሓንሳብ ኣብ ኣሜሪካ ዑደት ክንገብረሉ ዝጀመርና እዋን ንሳን ወዲ ሸኽን ብሓንሳብ ንጓዓዝ ይኸዱ ስለ ዝነበሩ፣ ሕጂ ንሳ መታን ቫራይቲ ክህልዎ፣ ቫራይቲ ዘለዎ ደርፊ ንክትደርፍ ተባሂሎ ናይ ሓናን ቡልቡሉ ደርፍታት ገለ ኣምፂና፣ ብኣካል ኣነ ከማን ፅዒረላ ከም ትደርፍ ጌርና ናይ ዓረብ ደርፍታት። ምክንያቱ ምስቲ ናይ ቅላፄ ኣደራርፍኣ ንፍዕቲ ድምፃዊት ስለ ዝኾነት ዝያዳ ዓረብ ከዓ ክትደርፍ ትኽእል እያ ተባሂሉ ፅዒርናላ። ፅቡቕ ከዓ ኣንፀባሪቓ መፅያ ማለት እዩ። እቲ ዝገበርናዮ ዑደት ማለት እዩ። ድሕሪ ቀፃሊ ኣብ ዝተፈላለዩ እዋናት ናይ ዓረብ ይኹን ዋላ ትግረ ትደርፍ ነይራ። ትግርኛ እውን ንፍዕቲ ደራፊት እያ። እዚ ድሒራ ከም ደራፊት ኩሉ ሃገር ሙሉእ ምስ ፈለጣ ዘይኮንኩ፣ ካብ ሱዳን ተሰሊፋ ኣብ ክፍሊ ታዕሊም ኣብ ዝመፀትሉ ኣብ ዓራግ ማለት እዩ፣ ምሳይ እያ ነይራ። ኣብቲ ናይ ምዕላም ስራሕ ኣነ ኣባል ታዕሊም ስለ ዝነበርኩ ማለት እየ። ካብዚ ግዜ እዚ ከም ሰብ ዝፈልጣ። ኣብቲ ናይ ሞያኣ፣ ኣብዚ ናይ ትዕድልቲ ስነ ጥበብ ዝበሃል እውን ኣብ ውሽጢ እቲ ዝነበረቶ ሓይሊ፣ ትዕለመሉ ዝነበረት ጥርናፈ ሓይሊ፣ ከም ልምዲ ሓደ ሓይሊ ኮርስ ከካይድ ጸኒሑ ኣብ መጨረሽታ ክምረቕ ከሎ ካብ ውሽጡ ሓደ ባህሊ ተቐውም ኢኻ። ሕጂ ኣብታ ዝነበረታ ሓይሊ፣ ሻሙናይ ሓይሊ ትበሃል እያ ማለት እዩ። በኺታ ከዓኒ ካብቶም ነታ ጉጅለ ባህሊ ዘቆማ ደቂ ኣንስትዮ እየን ነይረን። ካብታ ጉጅለ ባህሊ ዘቆማ ሓንቲ ካብአን በኺታ ዓሊ እያ ነይራ ማለት እዩ። እቲ ከም ድምፃዊት ብጣዕሚ ፍሉይ ቅላጼ ኣለዋ። ኣብ ኣደራርፋኣ ብዙሓት ደረፍቲ ኣለዉ ናይ ትግረ ወላ ናይ ካልኦት ብሄራት እውን፣ ግን ናይ በኺታ እንታይ እቲ ኣብቲ ቅላጼ ኣደራርፋኣ ፍሉይ ኣለዋ፣ ፍሉይ ቃና ኣለዋ ኣብ ኣደራርፋኣ። ብኡ እዩ ዝያዳ ኣነ ከም ድምፃዊት ዘድንቓ ማለት እዩ። ንበኺታሲ ኩሉ እዩ ዘምሕረላ። ኩሉ ደርፊ፣ ሕማቕ ደርፊ ደሪፋ ኣይትፈልጥን፣ ሕማቕ ድምፂ ወፂዋ ኣይፈልጥን። በኺታሲ ኣይትሕናቕ፣ ቴምፖ ኣይትሰብርን፣ ኣይትደናገርን። ንዓ ዝገጠመ ኣቐዲሙ ወይ ንዓ ዝደረሰ ኣቐዲሙ ዕዉት ምዃኑ እዩ ዝፈልጥ። በኺታ ብሓቂ ኣነ ሽዕኡ ክሰምዓ ከለኹ፣ ኣጋጣሚ ኮይኑ እውን ካልእ መሳርሕታት ሙዚቃ የብልናን። እታ ዝነበረትና መሳርሒት ሙዚቃ ክራር እያ ነይራ። እታ ክራር ከዓ ኣነ እየ ዝፃወታ ነይረ ከዓ። ሕጂ ንበኺታ ክገልፃ ከለኹ ናይ ብሓቂ ትዕድልቲ ዘለዋ፣ ፍሉይ ቃና ኣለዋ ናታ። ፍሉይ ቃና ኣለዋ። እቲ ናታቶም መቐረቱ፣ ናይ ምቕላፅ ጥበባት፣ ናብቲ ድምፂ፣ ናብቲ ምብራኽን ምውራድን ወዘተ ዝበሃል ናይ ደሃይ ትዕድልቲ፣ ዕድልቲ እያ በኺታ ዓሊ። ኣሮን ኣብ 52 እዩ ነይሩ። ንሕና ማእከላይ ባህሊ ከለና፣ ደሓር ግን ኣብ ዑደት ብሓንሳብ ኣብ ግንባራት 50 ዋርሳ ተባሂልና። 52 ዋርሳ ካብ ጉጅለ ባህሊ ዋርሳ ከዓ ንሕና ስለ ዝነበርና 50 ዋርሳ ትብል ሽማ ጠሚቕና ኣብ ሙሉእ ግንባራት ንዘውር ነርና ብሓንሳብ ኮይና ምስ 52 ማለት እዩ። ካብ ማእከላይ ባህልን 52 50 ዋርሳ ተባሂሉ ዑደት ንገብር ነርና ኣብ ግንባራት። ሽዑ ዝያዳ ሌላና ብዝያዳ ከዓ ሙዚቃ ክመሃር ኢሉ ኣብ ቤት ምሰውራ መፂኡ ስለ ዝነበረ ናይ ሙዚቃ ናይ ጊታር ትምህርቲ ተማሂሩ ከይዱ ነይሩ። ዝያዳ ኣብቲ ዝብለካ ዘለኹ ግን ብሓንሳብ ኮይና ዑደት ንገብረሉ ነበርና ከም ጉጅለ ብሓንሳብ ኢና ንሰርሕ ነርና። ከም ወልቀ ግን ምስ ኣሮን ድሕሪ ናፅነት እውን ዕሩኽ ኢና ነርና ማለት እዩ። ወላ ኣብ ጉጅለታት ንሱ ሳሊማ ንሕና ከዓ ኣብ ኣዳል እንተነበርና ብድሕሪኡ ኣብዚ ማሕበራዊ ህይወት ኣብዚ ዝነበርናሉ ኣስመራ ብሓንሳብ ኣብ ብዙሕ ኣጋጣሚታት ንራኸብ ነርና። ዝያዳ ከዓ ኣብ 1997 ንመጀመርያ ግዜ ፌስቲቫል ሲ ኣብ ኤርትራ ኣብ ኤሮጳ ወፃኢ ይካየድ ነይሩ ናይ ኤርትራ። ድሕሪኡ ግን ድሕሪ 91 ሲ ጠጠው ኢሉ ነይሩ ፌስቲቫል። ድሓር ከም ብሓድሽ ክጅምር ኣለዎ ዝተባሃለሉ እዋን ካብቶም በኹሪ ነቲ ፌስቲቫል ኣብ ኤሮጳ ክካየድ ኣለዎ ዝተባሃለሉ ከም ኣጋጣሚ ብሓንሳብ ኮይንና ኣብ ሓደ ጉጅለ ብሓንሳብ ክንሰርሕ ከይድና ነርና ማለት እዩ። ዝያዳ ከዓ ኣብኡ ብሓንሳብ ሰሪሕና ማለት እዩ። እቲ ዑደት ዝነበረሉ ማለት እዩ። ናይ 97 ፌስቲቫል ዝጀመረሉ ኣብ ወፃኢ ማለት እዩ። ሽዑ ብሓንሳብ ሰሪሕና ምስ ኣሮን። ሕጂ ንሱ ጥራይ ዘይኮነ ከዓ ፅቡቅ ዕርክነት ነይሩ ኣሮን። ከም ንግሳይ ጥቡቅ ዝምድና እዩ ነይሩና። ዝያዳ ግን ምስ ኣሮን እዚ ኩነታት ኣብ ክሳይ ዝነበረሉ እዋን ኣብዚ ሳልሳይ ወራር ዝነበረሉ ናይ ወያነ ኣብኡ ምስ በኺታ ዘቕርብዋ ደርፊ ነይራ። ክልቲኦም ኣብ ድፋዕ ኮይኖምሲ፣ መሲልካ ዶ መሲለ ገለ ኢሉ ዝደርፈላ ነይሩ፣ መሲለ ኢሉ ዝደርፈላ ነይሩ። ሕጂ እታ ከምዚ ድራማዊ ቀራርባ እያ ነይራ። ሕጂ እታ እዋን እቲኣ ነታ ደርፊ ምስ በኺታ ኮይኖም ኣብ ድፋዕ እንዳዕለሉ ከለዉ ዝደርፍዋ ደርፊ፣ እዛ ዓንጓ ሃዋህዋ ትብል ሰሎሙን ድራር ዝገበራ ግጥሚ፣ ሰዊት ሓጋይ ዓንጓ ሃዋህዋ፣ ሓንቲ ኣፍቃሪቱ ሲ ኣብ ድፋዕ ኮይኑ ደርፈላ ኣገልግሎት ኮይኑስ እሱ ኣብ ግንባር እዩ ዘሎ። ግን ኣብቲ ኩነታት ስለ ዘይምችእ ነበረ፣ ኣብ ጽንኩር ኩነታት ስለ ዝነበረ ኣብኡ ኮይኑ ነታ ዝፈትዋ ዝነበረ ኣፍቃሪቱ ዝደረፋ ማለት እዩ። ከም ደርፊ መኽፈቲ ናይቲ ዝነበረ ድራማ ኣነ ዜማ ዝገበርኩሉ ነይራ ማለት እዩ። ዓንጓ ሃዋህዋ ትብል፣ ኣብኡ ኮይኑ ዝደርፋ ማለት እዩ። ኣብ ድፋዕ ኮይኑ ዝደርፋ ሽዑ እታ ዜማ ኣነ ገይረሉ። እዞም ጉጅለ ባህሊ በዓል ሙኽታር ገለ ዝነበሩሎም ብሓንሳብ ንሶም እቶም ሙዚቃ እሶም እዮም ተፃዊቶማ። እቲ ዜማ ግን ናተይ እዩ ነይሩ። ሽዑ ዝያዳ ከም ደራፋይ ንኣሮንሲ ብዙሕ ግዜ ከም ዝበልኩኻ ብሓንሳብ ንሰርሕ እምበር እዛ ገይረ እታ ሓንቲ ቦኽሪ ናተይ ዜማ ንዑ ዝሃብኩሉ እዚኣ እያ ነይራ። በዚኣ ከዓ ዝያዳ ንኣሮን ምሃበይ ከዓ ዓብዪ ኩርዓት ይስምዓኒ። ንዓይ ስቲል ስጋ ሕጂ ደሚቓ ትነብር ኣላ። ትድፍኣኒ። ብዛዕባ ሕጽይትኻ ግን ክተዕልል ሰሚዐካ ኣይፈልጥን። ዘኪርካያ እኳ ዘይትፈልጥ። እዝክራ ኣባቲ፣ ከመይ ዘይዝክራ? ዓጂቡ ኣስናና ጸዳል ሰማይ መሰል ብሑራት። ኣብ ድሮ ናጽነት ዕለት 23 ኣብ ባሕቲ መስከረም ዝቐረበት መደብ ነይራ። ኣብቲ ናይ ሳልሳይ ወራር እዋን ማለት እዩ። እጂ ኣነ እዚኣ ኩሉ ግዜ ኣይርስዓን እየ። ኣብ ልበይ ትነብር እያ። ኣብቲ ዋዜማኺ ገለ ትብል ደርፉ ብጣዕማ ኹን ዋላ በቲ ዝነበረ ኣጋጣሚ ሽዑ ሰራዊት ዝሓልፉ እዮም ነይሮም። ኣጋጣሚ ብኡ ተኣልዮም ነቲ ህዝቢ ሓሊፎም እንደገና ናብ ኲናት ዝኸድሉ ዝነበሩ ኣጋጣሚ እያ ነይራ። ነዚኣ ከዓኒ ፍልይቲ ጠብላሕታ ኣላትኒ ኣብታ ደርፊ ይኹን ኣብ ኣሮን ማለት እየ። እንተዘይኮይኑ ካልእ ዝደረፎ ደርፍታት ከም በዓል ደቂ ሓደ ሩባ ገለ ናይ ብሓቂ እዩ ማለት ሲ መሳጢ ደርፍታት እዩ ዘለዎ። እዝን እዝን ኢልካ ክትዝርዝሮም እውን ኣይትኽእልን ኢኻ፣ ኣይትውድኦን ኢኻ ማለት እዩ። ንኣሮንሲ ገሊፀ እውን ክፀግቦ ኣይክእልን እየ፣ ምኽንያቱ ከየባላሽዎ እየ ዝፈርሕ። ብዘይ ቀልዓለም እየ ዝብለካ ዘለኹ። ዋላ ኣብ ሓደ ጉጅለ ኣይንስራሕ፣ ከም ደራፋይ ስቲል ክሳብ ሕጂ እየ ዝብለካ ዘለኹ። ብዛዕባ እተን ደርፍታት ሕጂ ብዙሕ ደርፍታት እዩ ዘለዎ። ሓደ ግዜ ኣጋጣሚ ጉጅለ ምስ መን ምዃኑ ኣይዝከረኒ። እቶም ኣባላት ገለ ገለ ኣባላት ዝዝክሮም ኣለዉ፣ ከም በዓል ግደ ዮሃንስ፣ በዓል መፂፅ፣ ገለ ገለ ዝነበሮ ጉጅለ ኣዲስ ኣበባ ገለ ኣብዚ ኢትዮጵያ ቱር ይገብሩ ነይሮም። ሽዑ ዝሓተማ ካሴት እውን ኣላ። በዓል ደቂ ሓደ ሩባ፣ መንእሰይ፣ ናይ ኣሮን ደርፍታት እሞ እንታይ ክትብሎ ኢኻ? ማለያ የብሉን። ከም ዝብለካ ስታይሉ ፍሉይ፣ መሳጢ፣ ሰሓቢ እየ። ብዘይ ቀልዓለም እየ ዝብለካ ዘለኹ። ሕጂ ናይ ኣሮን ብሓፈሻዊ እየ ክገልጾ ዝኽእል እምበር፣ እዛ ደርፊ እዚኣ ኣብ ከምዚ ዕለት ገለ ኢለሲ ክገልጾ ኣይክእልን እየ። ምናልባት በኺታ ኣባለይ ስለ ዝነበረት ጥራይ ተዘይኮይኑ፣ ኣሮን እውን ከም ዝብለካ ኣዝዩ ብሉጽ ደርፍታት እዩ ነይርዎ። ስቲል እውን ብሕጂ እውን ንጽበዮ ሰብ እዩ ብዘይ ቀልዓለም። ኣሮን ብሱል ሰብ እዩ። ማለት ከም ሰብ ለዋህ እዩ፣ ለጋስ እዩ። ኣብ ዝኾነ ይኹን ነገር ግን ከዓ ኣይ ማለት ስቕ ኢሉ ኢዱ ዝህብ ከዓ ኣይኮነን። በቲ ሓደ ወገን ክትሪኦ ከለኻ ከዓ ንዝኾነ ይኹን ነገር ብልክዕ መንገዲ ክኸይድ ኣለዎ ዝብል እዩ። ማለት ኣብ ሓቂ ተመርኪሱ ክኸይድ ዝፍትን እዩ። ማለት ምስ ኣሮንስ ከምዚ ምትላል ገለመለ ኣይሰርሕን እዩ። ብልክዕ መንገዲ ዘይትኸውን ተኮይና ኣይትኸውንን እያ፣ ትኸውን ተኮይና ከዓ ትኸውን እያ ናይ ምባል ባህሪ ኣለዎ። ሕጂ ኣብቲ ርእሲ ዘለዎ ልግስና፣ ኣብቲ ዘለዎ ትሕትና፣ እቲ ከምኡ ዓይነት ጠባይ ከዓ ንሓቅታት፣ ንሓቅስ ብሓቂ ክትገልፆ ምፍታን ዘይከውን ነገር ከዓ ኣይከውንን እዩ ዝብል ፅኑዕ መርገፂ ምህላው ከዓ ኣነ የድንቆ። ኣሮን ናይ ብሓቂ ፅኑዕ ሰብ እዩ። ደቂ ሓደ ሩባ፣ ደቂ ሓደ ስድራ፣ የሕዋት ከም ኣለኹም መፍቀርቲ ኤሪትራ። ክትጥዕ ጀሚሩ ኣኻይ ተኽሊ ናይ ገዛና፣ ፋርኖሳይ ጠፊኡ ኣኻይ መጽነቲ ግራትና፣ ብርሃን ገዛና ባታ ስድራና፣ ዝተፈዶ ሎሚ ተፈላሊና፣ ከም ስፍሓት ባሕሪ ዘይውዳእ ፍቕሪ፣ ሕብረት ኣሕዋት እዩ ከፋት በሪ። ሓደ ዕላል ሓደ ጸወታና፣ ሓደ ሓጎስ ሓደ እዩ ሓዘንና። እዚ ጨካን ካብ ኣተው ቤትና፣ ካብ ዓንደረ ኮሪሹ ቃሕታና፣ ክሳብ መዓስ ክንነብር ደሊና፣ ኣይዝረግን መኣዲ ፍቕርና። ብርሃን ገዛና ባታ ስድራና፣ ዝተፈዶ ሎሚ ተፈላሊና፣ ከም ስፍሓት ባሕሪ ዘይውዳእ ፍቕሪ፣ ሕብረት ኣሕዋት እዩ ከፋት በሪ። ደቂ ሓደ ሩባ፣ ደቂ ሓደ ስድራ፣ የሕዋት ከም ኣለኹም መፍቀርቲ ኤሪትራ። ክትጥዕ ጀሚሩ ኣኻይ ተኽሊ ናይ ገዛና፣ ፋርኖሳይ ጠፊኡ ኣኻይ መጽነቲ ግራትና፣ ብርሃን ገዛና ባታ ስድራና፣ ዝተፈዶ ሎሚ ተፈላሊና፣ ከም ስፍሓት ባሕሪ ዘይውዳእ ፍቕሪ፣ ሕብረት ኣሕዋት እዩ ከፋት በሪ። ሓደራኹም በሉ ሓደራኹም፣ ኣብ በረኻ ኣብ ዓዲ ዘለኹም፣ ስደት ስቓይ ከርፋም ኣብረኹም፣ ኣብርዋ ጥዋፍ ናይ ህዝብኹም፣ ፍሱ ዜጋ ክኽነት በኣኹም፣ ፍሱ ዜጋ ክኽነት በኣኹም። ብርሃን ገዛና ባታ ስድራና፣ ዝተፈዶ ሎሚ ተፈላሊና፣ ከም ስፍሓት ባሕሪ ዘይውዳእ ፍቕሪ፣ ሕብረት ኣሕዋት እዩ ከፋት በሪ፣ ሕብረት ኣሕዋት እዩ ከፋት በሪ፣ ሕብረት ኣሕዋት እዩ ከፋት በሪ፣ ሕብረት ኣሕዋት እዩ ከፋት በሪ። ፍርያት ኣቲና ክንዛረብ ከለና ታሪኻዊ ዝኾነ ስራሕ ዝሰርሑ እዮም እዞም ክልተ ሰባት። ኣብ ፍርያቶም ከዓ ንነብሶም ዝመሰሉ እዮም። ንነብሶም ዝመሰሉ እዮም እዞም ክልተ ደረፍቲ። ሕጂ ንነብሱ መሲሉ ስምብራት ዝገድፍ ስራሓት እናሰርሐ ይጓዓዝ ዘሎ ሰብ ኣይጓዓዝን ኣሎ፣ ክንደይ ይኾኑ ወይ ገለ ክንብል ንኽእል ኢና። ክንመሚ ማለት እዩ፣ መፅናዕቲ ጌርካ ገለ ኣሰኒኻ ክትከይድ ትኽእል ኢኻ። ብድምፂ ግን ኣብ ዝተፈላለየ እዋናት ኦፍኮርስ ዝተዓደሉ ድምፃውያን ኣለውና፣ መንእሰያት ማለት እየ። ሓንቲ መዓልቲ ከመይ ዝበለት መንእሰይ ክትመጽእ እያ፣ እቲ ህዝቢ ስለ ዝህንጾ፣ ስነ ጥበብ ከኣ ስለ ዘይመውት፣ ብኻልእ መልክዕ፣ ብኻልእ ኣንግል፣ ከም በኪታ ዘይኮነስ ብኻልእ ኣገባብ ኣደራርፋ፣ ሓንቲ ቆልዓ ድዩ ክልተ ቆልዓ ድዩ ሰለስተ ገለ ክትትካእ፣ እቲ ህዝቢ ከምጽኣ እዩ። ፈጣሪ ወላዲት ህዝቢ ስለ ዝኾነ ከምኣን ክትመጽእ እያ። ኣብዚ ሕጂ ዘሎ እዋን ኢና ንዛረብ ዘለና። ሰብ ከኣ ኣብቲ ዘለዎ እዩ ንዛረብ። ግን ክትትካእ ምዃና ከኣኒ፣ I am sure ክትትካእ እያ one day። ኣብዚ ሕጂ ዘለናዮ ግን ክትክኣ እንተኾይኑን ከም በዓል በኺታ ዝገብሮ ጻዕሪ ከጽዕራ ኣለዎ። ሙዚቃ ክስዕባ ኣለወን፣ ክላመዳ ኣለወን፣ በርኒንግ ዲዛየር ክህልወን ኣለዎ። ዝነድድ ድልየት ክህልወን ኣለዎ። እዚ ፕለይባክ ኣሎ ሕጂ፣ ሰብ ብፕለይባክ ብገለ ብገለ ይደርፍ ዘሎ። ኣብ ላይፍ ምስ መጣካስ ከም በዓል በኪታ ጨዲዳ ክትከውን እንድሕር ኮንካ ከማንካ ጻዕሪ ክትገብር ኣለካ። ምትኽኻእ ዘሎ እንድዩ፣ ንእሽቶ ነቲ ዓቢ እንዳተከአ እዩ ዝኸይድ። እዚ ባህርያዊ ኣብ ስነ ጥበብ። ግን ንበኺታ ዝተከአ ወይ ከዓ ንበኺታ ክሳይ ዝገበረ ሰብ ኣሎ ድዩ ክትብል ግን ኣብ ስነ ጥበብ ከምኡ ክትብል ኣይትኽእልን ኢኻ። ኩሉ ግዜ ሰብ ነናቱ ስታይል እዩ ዘለዎ፣ ነናቱ ዓቕሚ እዩ ዘለዎ፣ ነናቱ ታለንት፣ ነናቱ ተውህቦ እዩ ዘለዎ። ሕጂ ንኣሮን እዩ ዝመስል እምበር ንኣሮን ዝመስል ሰብ ክመጽእ እዩ ኢልካ ክሳይ ትኸደሉ ኣይኮነን። ግን ብዙሓት ደረፍቲ በብናቶም ስታይል ስሞም እንዳዕበዩ ዝመፁ ዝትክኡ ስነ ጥበበኛታት ብዙሓት ኣለዉ። ኣነ ብቑዓት ደረፍቲ፣ ብሉፃት ደረፍቲ፣ ብሉፅ ስራሕ ዘቕረቡ ሰባት እዮም እሞ እቲ ዘለዎም ትዕድልቲ ተጠቒሞም ካብቲ ጉዕዞ ናይ ስነ ጥበብ ከይወፁ ብዝተኻእለ መጠን፣ ብዙሕ ኣፀጋሚ ዝኾነ ነገራት ክህሉ ይኽእል እዩ። ግን ነዚ ሰጊሮም ኣብቲ ጉዕዞ ናይ ስነ ጥበብ ኣብቲ ናይ ድምፃዊ ምዃን ዘለዎም ትዕድልቲ ኣብ ገምጋም እትየ ክቕፅልዎ እላበዎም ማለት እዩ። ምናልባት ምስቲ ናይ ሕክምና ኩነታት ሕጂ ሓውያን ረጊኣን ገለ ክትኸውን ትኽእል እያ። ዝያዳ ከዓ ሕጂ ብዙሕ ሰብ ስለ ዝፅበያ ንህዝቢ ኤርትራ ከዓ ንሱ እዩ እቲ ሞሳ፣ እታ ዓቕማ ንሳ በታ ሞያኣ ዝያዳ ከተበርክት እየ ዝላበዋ። እንታይ መሲልካ እቲ ዜማ፣ እቲ ኣዘያይማ ናይ በኺታስ መግቢ ከምዚ መግቢ ዳስታ ምሽ ኣለካ ክትሰምዖ ከለኻስ ኣብ ነብስኻስ ፍሉይ ባህታ እዩ ዝፈጥር። ሕጂ ምልኣት ይጎድለካ ማለት እዩ። በኺታ እንድሕር ከይዳሲ ኣብቲ ኤውሮጳስ ሕጂ ምስ ኩሉ ሓጎጽጎጽ ናይ ጥዕና ነገራት ኣይክትደርፍን እያ። እዚ ኩሉ ዓመታትሲ ሓደ ምልኣት ክጎድለኒ እዩ። እቲ ጥዑም ድምጻስ፣ ትሰምዖስ ኩሉ ግዜ ዓመት ዓመት እንታይ ክተምጽእ ኢና ንብልሲ ክናፍቆ እየ። በቃ ኣይክትደርፍን እያ። ንሕና ከዓኒ ሓደ ሃጓፍ ክትፈጥረልና ኢና። ፍዕለን ሃጓፍ ከዓኒ ፈጢራ። እቲ ህላዌያስ ሃጓፍ ፈጢሩ። ሕጂ ኣይ ሆፕ እዚ ሃጓፍ እዚ ክትምልእ ተበጊሳ ኣላ እብል። ኩሉ ግዜ ንዓይ ዝሓቕየኒ ዝስምዓኒ፣ ሞር ክትሰርሕ ዝግባኣ ዘይምስርሓ፣ እዚ ድምፂ እዚ ሒዛ፣ እዚ ክእለት እዚ ሒዛ፣ ኣነ እውን ብዓቕመይ ከምዚ ገይረ ኣይበል እምበር ኣብ ገዛ ብዙሕ ነናእሽቱ ኮርሳት ህባ ነይረ እየ፣ ብዓቕመይ ማለት እዩ። ምስ ሙዚቀኛታት ክትረዳድኣሉ ትኽእል፣ ገለ ትኽእል፣ ገለ ትኽእል። እተን መሰረታውያን ዝበሃላ ነገራት ደጋጊምና ሒዛተን። ንፍዕቲ እያ፣ ቀልጢፋ እያ ትቆልብ በኺታ። ቆላቢት እያ። ንዓይ እውን መገዲ ተትሕዘኒ ነይራ እያ። ዋላ ኣብቲ ስራሕ እየ ዝብለካ ዘለኹ፣ እቲ ናይ ሓዳር ናይ ገለ ገዲፍና ማለት እዩ። ናይ ሓዳር ናይ ቆልዑት ገዲፍና። ሕጂ ጽቡቕ ተበራቢራ ኣላ። ኣነ ሞራል ገይረ ንባዕለይ። ምክንያቱ ዘይሰርሐት እዩ ዘጉህየኒ፣ ይጉህ ነይረ እየ ብጣዕሚ። ክንሰርሖ ዝግባኣና። እቲ ዝገርመካ እዞም ኩለን ኦርጋናት ባዕላ ገዚኣ ደምጻተን እያ ኣብ ገዛ። እመን ኣይትእመን እብለካ ኣለኹ። ጥራይ እቲ ኣብ ዝኸደቶ ዓዲ ትድውለለይ፣ ሞዴል ትሓተኒ፣ ገለ ትሓተኒ እሞኒ፣ መዓት ባህጊ እዩ ነይርና፣ መዓት ራእይ ነይርና። ግን ናይ ኣምላኽ እዩ ኩሉ። ናይ ኣምላኽ ስለ ዝኾነ እሳ ናይ ሕክምና ኢላ ምስ ከደት ዳርጋ ነዊሕ ዓመት ኮይኑ ኣሎ። ኣይሰረሐትን ከምቲ ዝድለ። ክሰርሕ ከኣ ብሕጂ ከኣ I hope፣ ተስፋ ንገብር መቸም። ናይ ብሓቂ ኣነ ንኣሮን ዘድንቖ፣ ምኽንያቱ ኣሮን ሓቀኛ እዩ። ነቲ ክብሎ ዝደሊ ከኣ ክብል ዝኽእል ሰብ እዩ። ሕጂ ከምኡ ምዃኑ እቲ ናይ ቀደሙ ከምዛ ረጊጽዋ ዝኸይድ መርገጺ ሒዙ ነቲ ልክዕ መንገዲ ከኣ ብልክዕ ዝገልጽ ምዃኑ ዝያዳ ዓንተዊ ኢለካ ነይረ። ከምኡ ባህሪ ስለ ዘለዎ ልክዕ እዩ ክሳብ ገይሩ። ብብዙሓት ሰባት ከኣ ወላ ኣብዚ ከለና ኣብ ኣስመራ ብዙሓት ሰባት ነቲ ዘቕረቦ ኢንተርቪው ከድንቖ እየ ሰሚዐ። ንፉዕ ስነ ጥበበኛ ምዃኑ፣ ነቲ ዝሓለፎ ህይወት ከኣ ንኹሉ ሰጊሩ ኣብ ከም ደረጃ ምብጽሑ ከኣ ብጣዕሚ እየ ዘድንቖ። ንቐጻሊ ከኣ ከም ስነ ጥበበኛ ካብኡ ብዙሕ ነገር ስለ ንጽበ፣ ከምቲ ዓንተወይ እውን ናይ በኺታ ዝበልክዎ፣ ነዚ ህዝቢ እዚ በቲ ዘለዎም ሞያ ኣበርክትኦም ዝያዳ ከምቲ ጀሚሮሞ ነበሩ ክቕጽልዎ እሞ ክኽሕስዎ ከኣ ተስፋ ገብር። እዚ ሓውና ትሪእዎ ዘለኹም ሒዝልና ዝወዓለ ኤድዋርዶ ቤዝ እዩ። በዚ ዘሎ ሓውና ከኣ ዮናስ እዩ፣ ኦርጋን ክጻወተልና ዝወዓለ። ዮኒ፣ ርሑስ በዓል ናጽነት። ኣሜን ኣሕቢሩ። እንታይ ትብል ብምኽንያት በዓል ናጽነት? በዚ ክቡር በዓል ናይ ኤርትራ ናጽነት ንኹሉ ሙሉእ ህዝቢ ኤርትራ ውሽጥን ደገን ዘሎ ርሑስ በዓል ናጽነት ክብሎ ይፈቱ። ንኹሎም ስድራ ቤተይ ከ። በዚ ክራር ክሃብና ዝወዓለ እኮ ርኢኹም ኢኹም። ሓውና ሰመረ ደራፋይ እዩ። ክንሰምዖ ኢና። ላይቭ ድራም ሒዝልና ዝወዓለ ኸኣ ካለ ታክሶይ ተሚከ። በዚያ ዘሎ ሓውና ሊድ ጊታር ሒዝልና ዝወዓለ ቢኒ ፍጹም። ቴንክ ዩ ቢኒ ሓወይ። ኪቦርድ ሒዝልና ዝወዓለ ኸኣ ሮቤል ኣባይ። ሮቢ ሓወይ። ቴንክ ዩ። ታክ ኣንሃ። በዚ ኣጋጣሚ እዚ ከመስግኖም ዝደሊ ሰባት ማለት እዩ። ንብምልኦም ኣብ ዘሎ ሙዚቀኛታት ብጣዕሚ የቐንየለይ። ታክሲ ተሚከ፣ ካሜራማን፣ ኤዲትን ንብምልኦም ኣብዛ ጉዳይ እዚኣ ተሳተፉ ኣዝየ ኣዝየ ዘመስግኖም። ርሑስ በዓል ናጽነት ይግበረልኩም ክብሎም ይፈቱ በዚ ኣጋጣሚ እዚ። ከምዚ ኢልና ማዕሪግና ክንውዕል ዝገበረትና ንሩታ ሓፍትና ኣዝየ ዘመስግና። ደሃብ ሓፍትና ከምኡ እውን ኣማዕሪጋትና ዝወዓለት ማለት እዩ። ንብምልኡ ኣብዚ ዝተሳተፈ ብጣዕሚ እየ ዘመስግኖ። ርሑስ በዓል ናጽነት ኣብ ውሽጥን ኣብ ወጻእን ዘለኻ ህዝቢ ኤርትራ። ቴንክ ዩ። ጽንሑ፣ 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 ጽንሑ። ኣነ ዝብሎ ኣለኒ፣ ኣነ ዝብሎ ኣለኒ። ንሓውና ካላ፣ ካሌ። ካሌ ዝብሎ ኣለኒ። ምኽንያቱ ንዕኡ እዚ በዓልና ንምምዕራግ ምሳና ዳርጋ ክለማመድ ግዜኡ ኩሉ ወፊዩ ስለ ዝወዓለ ንኽብሪ ንዕኡን ብሽም ኩልና ኤርትራውያን ከኣኒ እዚኣ ባንዴራ እዚኣስ ንዕኡ ክሽልሞ ደልየ ኣለኹ። እዋይ፣ ጽቡቕ ሓሳብ ሓሲብክዮ ሓውተይ። ኦኬ። በኪታ ሓፍትና كيف حالك፣ ሰላማትና ተብጽሓኪ من مدينة أسمرة من أخوكي محمد سعيد عثمان። ብዙሕ ለምስል ለሻቄና ወምስል ለተልሄና ወምስል ለአውቄና። أول አሰናይ ምን ሕማምኪ እንደ ሻፌኪ ዲብ ፈን አቅበልኪ። ዕፌ ተቀርቢ ህሌኪ ሰማዕኮ፣ ሸውድ ህሌኪ ሰማዕኮ፣ ሕና ጽምኣም ዐና ወስፍሉላም ዐና። አዘ ላኪን እበ ጥዕም ክርንኪ እግል ንርዌ፣ ወእበ ጥዕም ክርንኪ እግል ንትረያሕ ቱ። ዐይብ ክብለኪ፣ ፈን እተ ህሌከ ምን ተህሌ ሰበት ኢትረይም ምኑ ሽቃይ ወአሽቂና። ምስል እግል ንሽቄ ክም በዲርነ ወእግል ሸዐብኪ ክመ ትወድየ ለዐልኪ ወዲብ ትግራይት ፍንቱይ ወዲብ ምስል ትግራይትመ ዲብ ትግርኛ ትወድዩ ለዐልኪ ወራት እተ ለህሌኪ ምን ተህሊ እግል ትክደሚ ዲቡ ወእግል ትሽቀይ ዲቡ ወዝያድ ሒለት ረከበት ወመቅደረት ረከበት ምን ገብእ፣ ክምሰሌኪ ለገብአ ዌርሰት ዲብ አፍረዮት እግል ትስደይነ ወእግል ተዐውቂ እትፋኔኪ። ወእንሻላ ረቢ ዓፍየት ለህበኪ ወምስል እተ ሞዳይኪ ለልትፈቲ ሼደሊ እንደ ወዴና፣ ምስል እንደ አምሐበርና፣ ዕምባባና ወሕምባሻና እንደ ወዴና፣ ዲበ ለተአምሪ ቤትኪ ግርም እንደ አምሐበርና፣ ምስል እግል ንትሃጀክ ወአና ሽዕር እንደ ወዴኮ ወሸሪፍ ለሐን እንደ ወዳ እግል ትሕለይ ሰእየት ብዬ። ወሰላም ለህበኪ ወዓፍየት ለህበኪ ምስለ ወልኪ መፈተይ እት ልብነ ህሌኪ ምንመ ግስኪ ዲብ መዐደይ። መዓ ሰላመ። Lagama jala fojonos ke gogoda, kono kako kakoda ke tama, wai da da tuludia, dalle shabsate bi da gala usama fojonos ke. Lagala bandera ta falas ke kante ke shanda kakala. ኣበባ ዕዛል ወደዋት ረዋራ ገሮብ።